መብዛሕትኡ ሰብ ዛሕሊ ኩሉ ግዜ ንምግብታት ውሕስን ፍሬሽን ይገብሮ ኢሉ ስለዝኣምን ምግብታት ኣብ ፍሪጅ ይቕመጥ። ግን ሓደ ምግብታት ኣብ ፍሪጅ ክቕመጡ ከለዉ ጥቕሞምን ጣዕሞምን ካብ ምስኣኖም ሓዲፉ ናብ ሓደገኛ ዝኾነ መርዛምነት ክቕየሩ ይኽእሉን ክሳብ ካንሰር ከሕምሙና ከም ዝኽእሉ ትፈልጡ ዶ? ኣብዚ ቪድዮ ናብ ፍሪጅ እንተእቲናዮም መርዚ ዝኾኑን 10 እንምገቦ ምግብታት መነመን ምዃኖም ክንርኢና። ብፍላይ ኣብ ሻምናይ ቁፅሪ ዝጠቕሰልኩ ምግቢ ኣብ ፍሪጅ ክነቕምጦ ዘይግባእ ግን ሰባት ብዘይፍላጥ እናቐመጥዎ ብዙሕ ዋጋ ዝኸፍል ዘሎን እዩ። ሰላም፣ እዚ ፍኖት ክሊኒክ እዩ። ኣብ ሰሙን 2 ግዜ ናባኹም ንፍንኦ ህይወት ዘድሕን መደብ ጥዕና ንከየምልጠኩም ቻናልና ሰብስክራይብ ይግበሩ። ፍሪጅ ብግቡእ ኣብ ጥቕሚ ምስ ወዓለ ካብ ዘለውና ዓበይቲ ናይ ምግቢ ውሕስነት መከላኸሊ መሳርሒታት ሓደ እዩ። ግናኸ ብትኽክል ኣብ ጥቕሚ ምስ ወዓለ ጥራዩ እዚ ዝኸውን ፍሪጅ ዝተሰርሐ ቀልጢፎም ኣብ ዝበላሸው ምግብታት ብፍላይ ድማ ልዑል ራሕስን ፕሮቲንን ኣብ ዘለዎም ዕቤት ባክተርያ ንምንካይ እዩ። ይኹን እምበር ብዙሓት ተፈጥሯዊ ምግብታት ብተፈጥሮ ኣብ ሙቐት ገዛ ንኽፀንሑ ተባሂሎም ዝተፈጠሩ እዮም። ነዞም ምግብታት እዚኦም ዝሑል ከባቢ ምስ ነዳለወሎም ነቲ ተፈጥሯዊ ኬሚካላዊ መስርሖም ነበላሽዎ። እዚ ድማ ድሕሪ ግዜ ናይ ጣዕሚ ምጥፋእ፣ ናይ ትሕዝቶ ምብልሻው፣ ቀልጢፉ ምብስባስ ዘይድሊ ምብኻን ምግብን ናይ ጥዕና ፀገምን የስዕብ። እቲ ቀዳማይ ቡን ፍረ ይኹን ድኹም ኣብ ፍሪጅ ክቕመጥ የብሉን። ቡን ብባህሪኡ ከም ስፖንጅ እዩ። ኣብ ውሽጡ ኣዝዮም ብዙሓት ደቀቕቲ ክፍትታት ኣለዎ። እዚ ማለት ድማ ኣብ ከባቢኡ ዘሎ ዝኾነ ጨና ብቐሊሉ ናብ ውሽጡ ይስሕቦ። ኣብ ፍሪጅ ከዓ ዝተፈላለዩ ጨና ዘለዎ ምግብታት ከም ሽጉርቲ፣ ዓሳ፣ ዝተረፉ ምግቢ ስለ ዝህልው እቲ ቡን ነቲ ጨና ምግብታት መፂኡ ንባህርያዊ መኣዝኡን ጣዕሙን ይቕይሮ። ንኣብነት ንፅባሒቱ ቡን ክትሰቲ ከለኻ ጣዕሚ ሽጉርቲ ክጥዕመካ ይኽእል እዩ። ሳዕቤኑ እቲ ቡን ክተፍልሖ ከለኻ እቶም ባክተርያታት ብሙቐት ክሞቱ ይኽእሉ እዮም። እንተኾነ ግን እቶም ባክተርያታት ዘፍርይዎም መርዛማት ነገራት ግን ኣብቲ ቡን ክተርፉ ስለ ዝኽእሉ ንከብዲ ሕማም ከቃልዑ ይኽእሉ። እቲ ዝኸፍአኻ ቡን ኣብ ፍሪጅ ክቕመጥ ከሎ ራሕሲ ይስሕብ። እዚ ራሕሲ እዚ ድማ ሻጋ ወይ ከዓ ሞልድ ንክበቅል ይሕግዝ። እቲ ኣብ ቡን ዝበቅል ሻጋ ኦክራቶክሲን ዝበሃል መርዚ ከፍሪ ይኽእል እዩ። እዚ መርዚ ድማ ምስ ናይ ኩላሊት ፀገማትን ገለ ዓይነታት ካንሰርን ክተሓዝ ይኽእል። እቲ ካልኣይ ድማ ዝተዓሸጉን ሰብ ስራሕ ስጋታት እዚኦም ኣብ ፍሪጅ ስለ ዝተቐመጡ ዘይኮነስ ንባዕሎም ትሕዝቶኦም ካንሰር ከም ዘቃልዑ ይፍለጥ። እንተኾነ ግን ንነዊሕ እዋን ኣብ ፍሪጅ ምስ ዝፀንሑ እቲ ኣብ ውሽጦም ዘሎ ናይትሬት ምስ ግዜ ናብ ናይትሮሳሚን ክቕየር ይኽእል። ናይትሮሳሚን ድማ ምስ ዝተፈላለዩ ዓይነታት ካንሰር ብፍላይ ናይ ማዓንጣ ዝተሓዘ ኬሚካል እዩ። እቲ ሳልሳይ ድማ ድንሽ ብፍጹም ኣብ ፍሪጅ ክቕመጥ የብሉን። ዛሕሊ ነቲ ኣብ ውሽጢ ድንሽ ዘሎ ስታርች ናብ ሽኮር ይቕይሮ። እዚ ድማ ድንሽ ዘይድሊ ጥዑም ጣዕሚ ከም ዝህልዎን ትሕዝትኡ ከም ዝበላሾን ይገብር። ልዕሊ ኩሉ ድማ ኣብ ፍሪጅ ዝፀንሐ ድንሽ ፀኒሑ ኣብ ልዑል ሙቐት ክጥበስ ከሎ ጎዳእቲ ዝኾኑ ውህደት ብልዑል መጠን ከም ዝፈጥሩ ክገብር ይኽእል። ድንሽ ኣብ ዝሑል ቦታ እምበር ኣብ በረድ ዛሕሊ ክፀንሕ የብሉን። ኣብ ፀልማት ቦታ ምቕማጡ ድማ ናብ ሓምለዋይ ሕብሪ ንኸይቕየር ይሕግዞ። ድንሽ ኣብ ትሕቲ 7 ዲግሪ ሴንቲግሬድ ክቕመጥ ከሎ እቲ ስታርች ብናይ ኢንዛይማት ሓገዝ ናብ ሽኮር ይቕየር። እቲ ኣብ ፍሪጅ ዝፀንሐ ድንሽ ሽኮር ስለ ዝበዝሕ ምስ ጠበስኻዮ ወይ ምስ ኣብሰልኻዮ እቲ ሽኮር ምስ ኣሚኖ ኣሲድ ተሓዊሱ ኣክሪላማይድ ዝበሃል ኬሚካል ይፈጥር። እዚ ኬሚካል እዚ ድማ ንካንሰር የቃልዕ። ድንሽ ምስ ጠበስኻዮ ኣዝዩ ጸሊም ወይ ቡናዊ ሕብሪ ዝሕዝ እንተኾይኑ እዚ ኬሚካል እዚ ተፈጢሩ ኣሎ ማለት እዩ። እቲ ራብዓይ ባኒ ኣብ ፍሪጅ ምስ ዝቕመጥ ቀልጢፉ ይደርቕ እምበር ሓድሽ ኮይኑ ኣይጸንሕን። ዛሕሊ ነቲ ኣብ ውሽጢ ባኒ ዘሎ ስታርች ከም ዝደርቕ ስለ ዝገብሮ ባኒ ከም ዝደርቕን ከም ዝበላሾን ይገብሮ። ባኒ ንሓፂር ግዜ ኣብ ሙቐት ገዛ እንተተቐሚጡ ይሓይሽ። እቲ ኣብ ፍሪጅ ዝደረቐ ባኒ እቲ ኣብ ውሽጢ ዘሎ ስታርች ይቕየር፣ ተሪር ይኸውን። ሳዕቤኑ ድማ እዚ ተሪር ስታርች ንማዓንጣና ንምሕቃቅ ከቢድ ይኾኖ። ስለዚ ንገሊኦም ሰባት ቁርፀት ከብዲ ወይ ድርቀት ከብዲ ከስዕብ ይኽእል። እቲ ሓምሻይ ድማ ጻዕዳ ሽጉርቲ ንዛሕሊ ፍሪጅ ሕማቕ ምላሽ እዩ ዝህብ። እዚ ዛሕሊ ጻዕዳ ሽጉርቲ ብዘይ ግዚኡ ከም ዝበቁልን ከም ዝልሕልሕን ወይ ከም ዝደክምን ይገብሮ። ጻዕዳ ሽጉርቲ በቲ ኣብ ውሽጡ ዘሎ ትሑት ራሕስን በቲ ደጋዊ ሽፋኑን ገይሩ ንባዕሉ ናይ ምዕቃብ ተፈጥሯዊ ባህሪ ኣለዎ። ጻዕዳ ሽጉርቲ ኣብ ፍሪጅ ክኣቱ ከሎ
اتزحل أير نبهراونا عرفت أوانو يقارصو ጻዕዳ ሽጉርቲ ኣብ ፍሪጅ ክጸንሕ ከሎ ካብ ደገ ክትሪኦ ከለኻ ጥዑም ክመስል ይኽእል እዩ ምስ ቆረጽካዮ ግን ውሽጡ ከም ጎማ ዝለሕልሕን ጸሊም ነጥብታታት ዘለዎ ኮይኑ ትረኽቦ ጻዕዳ ሽጉርቲ ከም መድሓኒት ዝቑጸረሉ ምኽንያት ኣሊስን ዝበሃል ባእታ ስለ ዘለዎ እዩ ዛሕሊ ነዚ ባእታ እዚ ስለ ዝቕንሶ እቲ ካብ ጻዕዳ ሽጉርቲ ክንረኽቦ ዝግብአና ናይ ምክልኻል ዓቕሚ ይጎድል እቲ ሻድሻይ ኣፕል ንብዙሓት መዓልትታት ኣብ ሙቐት ገዛ ብድሓን ክቕመጥ ይኽእል እዩ ኣብ ፍሪጅ ምእታው ነቲ ናይ መጽናሕ ጊዜኡ እንተናውሖ ንሓፂር ግዜ ኣጠቓቕማና ግዴታ ኣይኮነን ኣብ ሙቐት ገዛ ዝጸንሕ ኣፕል ዝሓሸ ጣዕምን መኣዛን ይህልዎ ይኹን እምበር ኣፕል ኤቲሊን ዝበሃል ጋዝ ስለ ዝፍኑ ኣብ ጥቕኡ ንዘለዉ ፍራምረታት ቀልጢፎም ከም ዝበላሸው ይገብር ዝበለጸ ኣቀማምጣ ዝበሃል ንሓፂር ግዜ ኣብ ጠረጴዛ ክርሕቐሉ ዝግባእ ድማ ካብ ባናናን ኣቮካዶን እዩ እቲ ሸውዓይ ድማ ቀይሕ ሽጉርቲ ሙሉእ ሽጉርቲ ብፍጹም ኣብ ፍሪጅ ክቕመጥ የብሉን ፍሪጅ ራሕሲ ዘለዎ ከባቢ ስለ ዝኾነ ሽጉርቲ ከም ዝልሕልሕ ከም ዝበላሾን ቀልጢፉ ከም ዝበቁልን ይገብሮ ከምኡ እውን ዛሕሊ ነቲ ኣብ ሽጉርቲ ዘሎ ስታርች ናብ ሽኮር ስለ ዝቕይሮ ንጣዕሙ ትሕዝቶኡን ይቕይሮ ሽጉርቲ ኣየር ዝዘውረሉ ቦታ ይደሊ ኣብ ንቑፅ ዝሑልን ጸልማት ቦታን ብግቡእ ምስ ዝቕመጥ ንነዊሕ ግዜ ሓይሉ ከይለቐቐ ይጸንሕ ሽጉርቲ ንነዊሕ እዋን ንኽጸንሕ ደጋዊ ቆርበቱ ንቑፅ ክኸውን ኣለዎ ፍሪጅ ግን ራሕሲ ዝመልኦ ቦታ ስለ ዝኾነ እቲ ሽጉርቲ ነቲ ራሕሲ መፂኡ ብውሽጡ ክባላሸው ይጅምር እዚ ከዓ ንኸቢድ ሕማምን ንተቕማጥን የቃልዕ እቲ ሻምናይ ኦሊቭ ኦይል ወይ ዘይቲ ኣውሊዕ ካልኦት ናይ ምግቢ ዘይትታትን ዘይትታት ኣብ ፍሪጅ ምእታው ከም ዝረግዱ ከም ዝደኽሙ ወይ ከም ዝረጉ ይገብሮም እዚ ከዓ ትሕዝቶን ጣዕምን እቲ ዘይቲ የበላሽዎ ንዘይትታት ዝጎድእዎ ብርሃን ሙቐትን ኦክሲጅንን እምበር ሙቐት ገዛ ኣይኮነን ዘይተውሊዕ ካብ ፍሪጅ ኣውፂእኻ ክትጥቀመሉ ከለኻን መሊስኻ ክትእትዎን ከለኻ ኣብ ውሽጢ ራሕሲ ይፈጥር ማይን ኣየር ምስቲ ዘይቲ ክራኸብ ከለዉ ድማ እቲ ዘይቲ ክባላሸው ይጅምር ሳዕቤኑ ድማ ዝተበላሸወ ዘይቲ ፍረ ራዲካል ዝበሃሉ ጎዳእቲ ባእታታት የፍሪ እዚኦም ድማ ኣብ ውሽጢ ሰብነትና ንዘለዉ ዋህዮታት ብምጥቃዕ ቶሎ ንኽንኣርግን ከምኡውን ንነዊሕ እዋን ምስ ንጥቀመሉ ንካንሰር ከቃልዑ ዝኽእሉ እዮም እቲ ታሽዓይ ባናና ገና ሓምለዋይ ከሎ ብፍጹም ኣብ ፍሪጅ ክቕመጥ የብሉን ዛሕሊ ባናና ንኽበስል ዝገብሩ ኢንዛይማት ስርሖም የቋርጾ በዚ ምኽንያት እቲ ውሽጡ ዝብላዕ እኳ እንተኾነ እቲ ቆርበቱ ብጣዕሚ ቀልጢፉ ናብ ጸሊም ወይ ጽልም ዝበለ ቡናዊ ሕብሪ ይቕየር እዚ ናይ ቆርበት ሕብሪ ምቕያር ንዛሕሊ ዝውሃብ ናይ ጸቕጢ ምላሽ እምበር ናይ ምብስባስ ምልክት ኣይኮነን ባናና ኣብ ሙቐት ገዛ ምስ ዝቕመጥ ቀስ ብቐስ እናበሰለ ጣዕሙን ማእዝኡን ይውስኽ ፍሪጅ ግና ነዚ መስርሕ እዚ ሙሉእ ብምሉእ የቋርጾ ባናና ኣዝዩ በሲሉ ከይልሕልሕ ንምድንጓይ ጥራይ ፍሪጅ ክንጥቀም ንኽእል ሽዑ እውን እንተኾነ እቲ ቆርበቱ ከም ዝጽልም ምፍላጥ የድሊ ዝበለጸ ኣቀማምጣ ዝበሃል ኣብ ሙቐት ገዛ ካብ ቀጥታዊ ፀሓይ ርሒቑ እንተተቐሚጡ ይምራጽ እቲ ልሙድ ጌጋ ባናና ከይበሰለ ኣቐዲምካ ኣብ ፍሪጅ ምእታው እዩ ሳዕቤኑ ድማ ዝተበላሸው ባናና ምብላዕ ድማ ንተቕማጥ ወይ ናይ ከብዲ ቁርፀት ከቃልዕ ይኽእል እቲ ዓስራይ ድማ ቲማቲም ኣብ ፍሪጅ ምስ ዝቕመጥ ጣዕሙ ይጥፍእ ዛሕሊ ኣብ ውሽጢ ቲማቲም ንዘለዉ ስስ ዝበሉ ሽፋን ህዋሳት ስለ ዝጎድኦም ቲማቲም ነቲ ፍሉይ ጣዕሙ ንኽረክብ ዝገብሩ ውህዳት ከይፈጥር ይገብር ኣብ ፍሪጅ ዝጸንሑ ቲማቲም መብዛሕትኡ ግዜ ትሕዝቶኦም ይበላሾ ማያዊ ይኾኑ ከምኡውን ጣዕሚ ኣልባ ይኾኑ እዚ ዝኸውን እቲ ዛሕሊ ንራሕስን ጣዕምን ኣዋሃሂዱ ዝሓዘ ውሽጣዊ ኣቃውማ ስለ ዝሰባብሮ እዩ ኣብ ሙቐት ገዛ ቲማቲም ምብሳሉ ይቕጽል ቲማቲም ናይቲ ትሮፒካል ዝበሃል ዓሌት ተኽሊ ስለ ዝኾነ ንዝሑል ኣየር ኣዝዩ ተነቃፊ እዩ ዛሕሊ ካብ 12 ዲግሪ ሴንቲግሬድ ንታሕቲ ነቲ ቲማቲም ጥዑም ጨናን መኣዛን ንኽህልዎ ዝሕግዙ ኢንዛይማት ስርሖም ከም ዘቋርጹ ይገብሮም እቲ ቲማቲም ከም ማይ ይኸውን እቲ ፍሉይ ናይ ቲማቲም መቐረት ይጠፍእ ዛሕሊ ነቲ ውሽጣዊ ዋህዮታት ስለ ዝሰባብሮ እቲ ቲማቲም ምስ ከተፍኻዮ ልሕልሑን ሕፃ ዝበለ ባህሪን ይሕዝ ቲማቲም ንጥዕና ዓይንን ቆርበትን ዝጠቅም ሊኮፒን ዝበሃል ባእታ ኣለዎ ኣብ ፍሪጅ ክጸንሕ ከሎ እዚ ጥዕናዊ ረብሕኡ እናጎደለ ይኸይድ ናይ ልማዓንቲ መደብ ጥዕና እዚ ይመስል እስካብ ብኻልእ መደብ ጥዕና ንራኸብ ሰላም ጽንሑ